ክቡራት ተኸታተልቲ፣ ሰላምታና ብምቕዳም፣ መደብ ቴሌቪዥን ብርሃን ሓቂ በዚ ሎሚ ንፍልሞ ዘለና ናይ ወንጌል ኣገልግሎት ብምርኻብና ሓጎስና ብምግላጽ ንጎይታ እናመስገና፣ ከም ፍቓድ ኣምላኽ ካብ ሎሚ ጀሚሩ ኩሉ ግዜ ሰኑይ ካብ ሰዓት 6 ድሕሪ ቀትሪ፣ ከምኡ እውን ቀዳም ካብ ሰዓት 3:30 ድሕሪ ቀትሪ ንፍርቂ ሰዓት ዝመሓላለፍ መደብ ክህልወና እዩ። ሰናይ ምክትታል። ሰላም ዓበይትን ንኣሽቱን ክቡራት ሰማዕቲ፣ እግዚኣብሔር ይባርኩም፣ ሰላሙ ድማ ይሃብኩም። ሎማዓንቲ ሓቢርና ካብ ቃል እግዚኣብሔር ክንካፈል ኢና እሞ፣ እግዚኣብሔር ቃሉ ክገልጸልና ድሕሪ ንእሽተይ ንባብ ክንጽሊ ኢና። ናይ ሎሚ ትምህርትና ወይ ክፍሊ ንባብና ካብ ወንጌል ዮሃንስ ምዕራፍ 5 ካብ ቁጽሪ 39 ክሳዕ 40 ዘሎ ክልተ ጥቕሲ ኣንቢበ ክንጽሊ ኢና። ሕራይ እምበኣረይ፣ ወንጌል ዮሃንስ ምዕራፍ 5 ካብ 39 ክሳዕ 40። ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምርወን ኣለኹም። ንሳተን ከኣ ብዛዕባይ እየን ዝምስክራ። ህይወት ምእንቲ ክትረኽቡ ናባይ ክትመጹ ኣይትደልዩን ኢኹም። እዚ ቃል ኣምላኽ እዩ። ወንጌል ዮሃንስ ምዕራፍ 5 ካብ 39 ክሳዕ 40። እግዚኣብሔር ቃሉ ክገልጸልና ንጸሊ። ሰማያዊ እግዚኣብሔር ኣቦና፣ ክብርን ዕቤትን ንዓኻ ይኹን። ብስም የሱስ ክርስቶስ ናብ ዝፋን ጸጋኻ ንመጽእ ኣለና። ንስኻ በዛ ሰዓት እዚኣ ብቅዱስ መንፈስካ ክትዛረበና፣ ነእምሮናን ንሓሳብናን ብምስትውዓል ክትባርኾ፣ ኣእምሮናን ሓሳብናን ጠርኒፍና ነቲ ቅዱስ ቃልካ ከነስተብህለሉ፣ ንዓና ዝጠቅም ክትምህረና ከለኻ ድማ ግዱሳት ኮይንና ኣብ ዙርያ ቃልካን መኣድኻን ክንርከብ፣ ንነፍሲ ወከፍና እግዚኣብሔር ክትድግፈና፣ ብቅዱስ መንፈስካ ድማ ክትምህረና ንጽሊ ኣለና። ብስመይ ገለ ነገር ተለመንኩም ክገብረልኩም እየ ስለ ዝበልካ፣ በዛ ሰዓት እዚኣ ንስኻ ክትከብር፣ ንሕና ሰማዕቲ ድማ ቃልካ ሰሚዕና ክንባረኽ፣ ህይወት ዘለኣለም ክንረክብ፣ ሕጂ ብስም የሱስ ክርስቶስ ኣብ ቅድሜኻ ጸሎትና ስለ ዝሰማዕካና ተመስገን። ንኹሎም ኣሕዋተይን ኣሓተይን ኣቦታተይን ኣዴታተይን ብስምካ እባርኾም ኣለኹ። ክብርን ዕቤትን ንዓኻ ይኹን። ኣሜን። ሕራይ እምበኣር፣ ክቡራት ሰማዕቲ፣ እዚ ክፍሊ ንባብ ሎሚ ዝወሰድናዮ ካብ ወንጌል ዮሃንስ ሓምሻይ ምዕራፍ ካብ ቁጽሪ 39 ክሳዕ 40 እዩ። እቲ ተዛራቢ ጎይታ የሱስ ክርስቶስ እዩ። እቶም ሰማዕቲ ድማ ኣይሁድ እዮም። እዞም ኣብ ቅድሚኡ ንሱ ዝዛረቦም ዘሎ ሰባት፣ ብፍላይ እቶም ምሁራት ኢና በሃልቲ፣ ቃል ኣምላኽ መርመርቲ ኢና በሃልቲ፣ ንጽሑፋት ንፈልጥ ኢና በሃልቲ፣ ኣብ ቅድሚኡ ከም ምሁራትን ከም መርመርቲ ጽሑፍን ኮይኖም ቀሪቦም ዘለዉ፣ ክጻብእዎን ኣንጻሩ ክተሃላለኹን ከለዉ ርእዩ፣ እቲ ዘለዎ ግጉይ ሃለዋትን ኣመለኻኽታን ክገልጸሎም ከሎ ንርኢ። በዚ ዘረባ እዚ ድማ እንታይ ይመስሉ ከም ዝኾኑ ገሊጹሎም ኣሎ። ከምዚ ኢልዎም፣ ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምርወን ኣለኹም፣ ንሳተን ከኣ ብዛዕባይ እየን ዝምስክራ ኢሉ። መጀመርያ ጽሑፋት ካብ በለ ብብዙሕ ቁጽሪ ጠቒስዎም ኣሎ። ብዛዕባይ እየን ዝምስክራ ክብል ከሎ፣ እተን ጽሑፋት እንታዎት እየን? ኣበይ ዘለዋ እየን? እዞም ኣይሁድ ካብ ኦሪት ዘፍጥረት ክሳዕ ትንቢት ሚልክያስ 37 መጽሓፍቲ ኣብ ኢዶም ኣሎ። ለይትን መዓልትን ድማ ከም ምሁራት፣ ከም መርመርቲ ጽሑፍ ይምርምርወን። ዝምርመርወን ዘለዉ ድማ ናይ ዘለኣለም ህይወት ንኽረኽቡ እዩ። ከምዚ ድማ ይብል ክደግሞ፣ ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምርወን ኣለኹም። ንሳተን ከዓ ብዛዕባ እየን ዝምስክራ። ጽሑፋትሲ ብዛዕባ ክርስቶስ ክምስክር፣ ንሱ እዩ ናይ ዘለኣለም ህይወት ዝህብ ኢለን ክምስክራ ተጻሒፈን እምበር፣ ብርእሰን ህይወት ዝህባ ስለ ዝኾና ኣይኮናን። መስከርቲ እየን። ብዛዕባ መን ክምስክራ ተረኺበን? የሱስ ክርስቶስ ንሱ ሓደ መዓልቲ ስጋ ለቢሱ መጺኡ፣ ምእንቲ ሓጢኣተይን ሓጢኣትኩምን ሞይቱ፣ ናይ ዘለኣለም ህይወት ብኡ ንዕኡ ብምእማን ከም ዝርከብ ተን ጽሑፋት መስኪረን ኣለዋ። እዘን ጽሑፋት እዚኣተን ከምቲ ኣቐዲመ ዝበልክኹም ካብ ኦሪት ዘፍጥረት ኣትሒዝካ ክሳዕ ትንቢት ሚልክያስ 37 መጽሓፍቲ ነቢያት ዝጸሓፍዎ መዝሙራት፣ ሙሴ ዝጸሓፎ ሕጋጋት፣ ኩሎም እዞም ጽሑፋት እዚኣቶም ተዋህሊሎም ሓደ መዓልቲ እዚ ህይወት ዘለኣለም ዝህብ ንወዲ ሰብ ከም ዝመጽእ መስኪሮም ከይዶም። ስለዚ እዞም መርመርቲ ጽሑፍ በተን ጽሑፋት ናይ ዘለኣለም ህይወት ዝረኽቡ እናመሰሎም፣ ንሳተን ግን የሱስ ከም ዝመጽእ መስኪረን እናሃለዋ፣ እዚ የሱስ እዚ ናይ ዘለኣለም ህይወት ዝህበና መን እዩ ኢሎም ክንዲ ዝሓቱስ፣ እዘን ጽሑፋት እዚኣተን ንዕኣን እንተ ደኣ መርሚረየን ህይወት ክህባን እየን ብምባል ለይትን መዓልትን ነተን ጽሑፋት ይምርምርወን። ኣብ ሓደ መንገዲ ክንከይድ ከለና ናበይ ከም እንበጽሕ ኣቕጣጫና ዝሕብር ርኢናስ፣ በቲ ኣቕጣጫ ኸድና ናብቲ ዝሓበረና ኬድና ነቲ ንደልዮ እንተዘይረኺብና፣ እቲ ሓበሬታ ብርእሱ ናብቲ ገዛ ከብጽሓና ኣይክእልን እዩ። ስለዚ ጽሑፋት ድማ ሓበርቲ እዮም እሞ፣ መስከርቲ እዮም እሞ፣ ኩሎም ጽሑፋት ብዛዕባ የሱስ እዮም ዝምስክሩ። ብዙሓት ሰባት ንመጽሓፍ ቅዱስ ከንብብዎ ከለዉ ዘይኮነ ነገር ንኽረኽቡ ይምርምርዎ እሞ፣ እቲ ዕላማ ናይቲ ጽሑፋት ንምንታይ ከም ተጻሕፈ ስለ ዘይፈለጥዎ፣ ህይወት ዘለኣለም ከይረኸቡ ይተርፉ። እተን ጽሑፋት ግን ብዛዕባ የሱስ እየን ዝምስክራ። ስለዚ ኣብ ቁጽሪ 40 እንታይ ኢሉ? ህይወት ምእንቲ ክትረኽቡ ኢሉ ሽዑ፣ ናባይ ክትመጹ ኣይትደልዩን ኢኹም። እተን ጽሑፋት ብዛዕባይ ሓቢረናኹም። ብዛዕባይ ምስ ሓበራኹም ግን ናባይ ክትመጹስ ድልየት የብልኩምን። ስለዚ እታ ህይወት ዘለኣለም ኣባያ ዘላ። ጽሑፋት መርሚርኩምሲ ህይወት ክትረኽቡ ኣይምሰልኩም ኢሉ ክዛረቦም ከሎ ንርኢ። እምበኣር እቲ እትሰምዕዎ ጽሑፋት፣ እቲ እተንብብዎ ጽሑፋት ንየሱስ ዘድምቐልኩም፣ ብዛዕባ የሱስ ዝዛረበኩም እንተዘይኮይኑ፣ ናብ ካልእ ዝወስደኩም፣ ናብ ካልእ ዝመርሓኩም እንተኾይኑ፣ እቲ መምህርኩም ይኹን እቲ ኣናብባኹም ወይ ኣመራምራኹም ትኽክል ስለ ዘይኮነ፣ ክትስሕቱ ከም እትኽእሉ በዚ ጽሑፍ እዚ ከነረጋግጽ ንኽእል። እምበኣር ውርድ ኢሉ እንታይ ኢልዎም ኣብ ቁጽሪ 41? ኣነ ውዳሴ ሰብ ኣይቅበልን እየ። ንዓይ ክትውድሱኒ ኣይጽበን እየ። ተኣምራተይ ርኢኹም፣ ዝገበርክዎ ኩሉ ጽቡቕ ነገር ርኢኹም፣ ከተድንቑኒሲ ዕላማይ ንሱ ኣይኮነን። ዕላማይሲ ስጋ ለቢሰ መምጽኤይሲ ንስኻትኩም ህይወት ዘለኣለም ምእንቲ ክትረኽቡ እዩ። ቁጽሪ 42፣ ፍቕሪ ኣምላኽ ከም ዘይብልኩም ግና እፈልጠኩም ኣለኹ። ስለዚ ኣስተውዕሉ፣ መጀመርያ እምነት የብሎምን፣ ካልኣይ ፍቕሪ ኣምላኽ የብሎምን፣ ፍቕሪ ኣምላኽ እንተዘይብሎምሲ ከመይ ገይሮም እዮም ህይወት ክረኽቡ? ኣምላኽሲ ኣፍቂሩና፣ ናይ ፍቕሩ መግለጺ ኸ ደኣ እንታይ ሂቡና? ነቲ ሓደ ወዱ ናይ ዘለኣለም ህይወት እንረኽበሉ፣ ብኡ ብምእማን እንድሕነሉ፣ ግብሪ መስቀል፣ ግብሪ ምድሓን ክንረክብ ንወዱ ልኢኹልና። ኣብ ወንጌል ዮሃንስ ሳልሳይ ምዕራፍ ተመሊስና ቁጽሪ 16 እንተርኢና፣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ንወዱ በጃ ክሳዕ ዝህብ ክሳዕ ክንድዚ ንወዲ ሰብ ኣፍቀሮ ይብለና። እሞ ፍቕሪ ኣምላኽሲ ሓደ ወዱ ምሃብ እዩ። ኣምላኽ ዘፍቅረና ስለ ዝኾነስ ነቲ እንኮ ሓደ ወዱ ስለይን ስለኻትኩምን ክመውት ገይርዎ። ሞይቱ ጥራይ ኣይተረፈን፣ ኣብ ሳልሰይቲ መዓልቲ ተንሲኡ። ተንሲኡ ጥራይ ኣይተረፈን፣ ንኹሉ ሓይሊ ጸልማት፣ ሓይሊ ኣጋንንቲ፣ ሓይሊ ሲኦል፣ ሓይሊ ሞት፣ ሓይሊ መርገም፣ ሓይሊ ሓጢኣት ስዒሩ፣ ንዓይን ንዓኹምን ካብቲ ዝሕይለና ኩሉ ኣናጊፉ፣ ብኡ ዝኣምን ዘበለ ሓራ ይወጽእ ማለት እዩ። ካብ ሞት ሓራ ይወጽእ፣ ካብ ሓጢኣት ሓራ ይወጽእ፣ ካብ ሲኦል ሓራ ይወጽእ፣ ካብ ሓይሊ ኣጋንንትን ሓይሊ ጥንቆላን ሓራ ይወጽእ። ምኽንያቱ የሱስ ክርስቶስ ንኹሉ ስለ ዝሰዓረ። እዞም ሰባት እዚኣቶም ግን መጀመርያ እምነት የብሎምን። ምኽንያቱ ልዕል ኢልና እንተ ደኣ ኣንቢብና ኣብ ቁጽሪ 38፣ በቲ ንሱ ዝለኣኾ ኣይኣመንኩምን እሞ ቃል እውን ኣይሓደረኩምን ኢሉ። መን እዩ በቲ ንሱ ዝለኣኾ ዝብሎም ዘሎ? ኣቦ ንወዲ ልኢኹ። ስለዚ በቲ ንሱ ዝለኣኾ ኣይኣመንኩምን እሞ ቃል እውን ኣይሓደረኩምን። እምነት የብሎምን። ነተን ጽሑፋት ዝምስክርኦ ዘለዋ ኣይተቐበሉን። ፍቕሪ ኣምላኽ የብሎምን። እሞ እዞም ሰባት እዚኣቶም ደኣ ጽሑፋት ምምርማሮም እንታይ ይጠቕሞም? ሰብሲ ንመጽሓፍ ቅዱስ ከንብቦ ከሎ ምእንቲ ክርክር፣ ምእንቲ ርእሱ፣ ምእንቲ ሃይማኖቱ ዘንብቦ እንድሕሪ ኮይኑስ ተጋግዩ ኣሎ። ምኽንያቱ ኩለን እተን ጽሑፋት እንድሕነሉ፣ ከድሕነና፣ ህይወት ዘለኣለም ክህበና ዝመጽእ የሱስ ክርስቶስ ከም ዝኾነ እናተዛረቡ ነቢያት ሓሊፎም። ስለዚ ኩሎም ጽሑፋት ብዛዕባ የሱስ እዮም ዝምስክሩ። እዞም ጽሑፋት እዚኣቶም ብመጽሓፍ ቅዱስ ኣቀራርባ ኣብ ሰለስተ እዮም ዝኽፈሉ። ናብ ወንጌል ሉቃስ ምዕራፍ 24 ከድና እንድሕር ኣንቢብናዮ፣ ቁጽሪ 25 ክሳዕ 27፣ ደሓር ስግር ኢልና ድማ ቁጽሪ 40፣ 45፣ 44፣ 45 እንድሕሪ ርኢናዮ፣ ከምዚ ዝብል ቃል ንረክብ። ወንጌል ሉቃስ ምዕራፍ 24 ካብ ቁጽሪ 25 ክሳዕ 27፣ ስግር ኢልና ድማ ቁጽሪ 44፣ 45። የሱስ ክርስቶስ ምስ ተንስኤ፣ እቶም ደቀ መዛሙርቲ ናብ ኤማሁስ ዝበሃል መንገዲ 10 ኪሎ ሜተር ካብ የሩሳሌም ወጻኢ ብጓሂ ተታሒዞም፣ ብዛዕባ እቲ የሱስ ክርስቶስ ዝረኸቦ ሕማቕ ፍርድን ስቓይን እናጓሃዩ ክኸዱ ከለዉ፣ የሱስ ክርስቶስ ግና በታ መዓልቲ እቲኣ ተንሲኡ ኣብ መንገዲ ሕውስ ኢልዎም፣ ግን ኣየለለይዎን። ድሓር ግን ከምዚ ኢሉ ክዛረቦም ንርኢ። ሕውስ ኢሉ፣ ቁጽሪ 25፣ ንሱ ድማ፣ ኣቱም ነቢያት ብተዛረብዎ ኩሉ ንምእማን ልቦም ዝደንጎየ ዓያሹ። መን ተዛረብዎ? ነቢያት ብተዛረብዎ። ብዛዕባኡ ነቢያት መስኪሮም ነይሮም እዮም እሞ፣ ነቢያት ብተዛረብዎ ኩሉ ንምእማን ልቦም ዝደንጎየ ዓያሹ። ክርስቶስ እዚ ሓሳረ መከራ እዚ ክጸግብ እሞ ናብ ክብረቱ ክኣቱ ናይ ግዲ ዶ ኣይኮነን በሎም። ካብ ሙሴን ኩሎም ነቢያትን ሒዙ ኸኣ እቲ ብዛዕባኡ ኣብ ኩሉ ጽሑፋት ዘሎ ክትርጉመሎም ጀመረ። ኩለን ጽሑፋት ብዛዕባኡ እየን ዝምስክራ እሞ፣ ነቢያት ብዛዕባኡ ከም ዝመጽእ ከም ተስፋ ተዛሪቦም ነይሮም እዮም እሞ፣ ኩሉ ብዛዕባኡ ከም ዝኾነ ክትርጉመሎም ምስ ጀመረ፣ ካበይ ጀሚሩ? ካብ ሙሴ። ካብ ሙሴን ኩሎም ነቢያትን። ሙሴ ሓሙሽተ መጽሓፍቲ ጽሒፉ። ኦሪት ዘፍጥረት፣ ኦሪት ዘጸኣት፣ ኦሪት ዘሌዋውያን፣ ኦሪት ዘኍልቍ፣ ኦሪት ዘዳግም። ነቢያት ተባሂሎም ዘለዉ ድማ እቶም ተረፉ። ካብ ሙሴን ኩሎም ነቢያትን ሒዙ ኸኣ እቲ ብዛዕባኡ ኣብ ኩሎም ጽሑፋት ዘሎ ክትርጉመሎም ጀመረ። ምስጢሩ ክገልጸሎም ጀሚሩ። እቲ ምሳሌያውን ስእላውን ኮይኑ ኣብ ብሉይ ኪዳን ዝጸንሐ ኩሉ ብዛዕባ የሱስ ክርስቶስ ከም ዝዛረብ ተርጒሙሎም፣ ምትርጓም ዘድልዮ ስለ ዝኾነ። እቲ ኣብ ብሉይ ኪዳን ዝነበረ ምሳሌያዊ፣ ስእላዊ ጽላሎት ኮይኑ፣ ክርስቶስ እቲ ሓቂ መጺኡ ግና ተኪእዎ። ስለዚ ኣብ 44 ስግር ኢሉ ድማ ነቶም ተረፉ ካልኦት ከምዚ ኢሉ ተዛሪብዎም። ንሱ ድማ፣ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባይ እተጻሕፈ ኩሉ ክፍጸም ይግባእ እዩ ኢለ ዝነገርኩኹም ቃለይ እዩ በሎም። ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም ይብለና። ስለዚ ምስትውዓል ዘድልዮ ስለ ዝኾነ እዩ እምበር፣ ኣብ ብሉይ ኪዳን ዘሎ ኩሉ ምሳሌያዊ ጽሑፋት ብዛዕባ የሱስ ክርስቶስ እናኣመልከተ ነቢያት ዝጸሓፍዎ እዩ። እዚ ብርግጽ ኣብ ሙሴን ኣብ ነቢያትን ኣብ መዝሙራትን ተጻሒፉ ኣሎ። መዝሙራት ክብል ከሎ መዝሙር ዳዊት ዘጠቓልል እዩ። ኣብ መዝሙር ዳዊት 16፣ ኣብ መዝሙር ዳዊት 22፣ ኣብ መዝሙር ዳዊት 69 ብዛዕባ ሞቱን ትንሳኤኡን ስቕለቱን መከርኡን ተጻሒፉ ኣሎ። ብዛዕባ መጺጽ ከም ዝሰቲ፣ ብዛዕባ ንኽዳውንቱ ከም ዝማቐልዎ፣ ብዛዕባ ሓሳረ መከራ ከም ዝጸግብ፣ ብዛዕባ ኣምላኸይ ኣምላኸይ ንምንታይ ሓደግካኒ ከም ዝብል ኣብ መስቀል ኣቐዲሞም ተዛሪቦም እዮም። ስለዚ ብዛዕባኡ መስኪሮምዎ ዝነበሩ ኩሉ ክትርጉመሎም፣ ክገልጸሎም ጀሚሩ። ሙሴ ድማ ኣብ ዘዳግም 18 ከምዚ ኸማይ ዝበለ ነቢ ከተንስኣልኩም እዩ፣ ንዕኡ ስምዕዎ፣ ንዕኡ ዘይትሰምዕ ነፍሲ ካብ ህዝባ ክትብንቆስ እያ ኢሉ። ኣብ ካልእ ጽሑፋት ድማ ብዛዕባ የሱስ ክርስቶስ መስኪሮም ኣለዉ። ኢሳይያስ ምዕራፍ 53 ብዛዕባ የሱስ ክርስቶስ ተነቢዩ እዩ። ስለዚ ኩሎም ጽሑፋት ብዛዕባ የሱስ ክርስቶስ ንኸድሕነና ከም ዝመጽእ መስኪሮም እዮም። ነተን ጽሑፋት ከነንብበን ከለና ዋና ናይ ምድላይና ምኽንያት የሱስ ክርስቶስ ክንረክብ እንተዘይኮይኑ፣ ናብ ካልእ ገጹ ዘድህብ ወይ ድማ ናብ ካልእ ገጹ ዘዘንብል እንተ ደኣ ኮይኑ፣ እቲ እንሰምዖን እነንብቦን ስሒትና ኣለና፣ ዕላማ ናይቶም ጽሑፋት ድማ ኣይረኸብናዮምን ኣለና። እምበኣር እዚ ክንፈልጥ ይግብኣና። ጎይታ የሱስ ክርስቶስ ምእንታይን ምእንታኻትኩምን ሓሳረ መከራ ከም ዝጸግብ፣ ብሳልሰይቲ መዓልቲ ከም ዝትስእ፣ እንሆ ድማ ተንሲኡ ንዓና ህያዋን ከም ዝገብረና ካብ ጽሑፍ ኣቐዲሞም ነቢያት ተዛሪቦም እዮም። ሃዋርያ ጴጥሮስ ብዛዕባ እዚ እውን መስኪሩ ኣሎ። ኣብ ቀዳማይ ጴጥሮስ ምዕራፍ 1 ቁጽሪ 11 ከም ዝብል ቃል ተጻሒፉ ኣሎ። ቀዳማይ መልእኽቲ ጴጥሮስ ምዕራፍ 1 ቁጽሪ 10፣ 11 ከንብበልኩም። እቶም ብዛዕባ እቲ ንኣኻትኩም እተመደበ ጸጋ እተነበዩ ነቢያት ብዛዕባ እዚ ምድሓን እዚ ደለዩን መርመሩን። እቲ ጽሑፍ ብዛዕባ የሱስ ከም ዝኾነስ መኣስ ኮን ይኸውን ይኸውን? መኣስ ኮን እዚ መድሓን እዚ ይመጽእ ይኸውን እናበሉ መርሚሮም። እቲ ኣባታቶም ዝነበረ መንፈስ ክርስቶስ ብስቓይ ክርስቶስን በቲ ብድሕሪኡ ዘሎ ክብርን ቀዲሙ ከም ዝመስከረ፣ ነየናይ ወይስ ንኸመይ ዝበለ ዘመን ከም ዘመልከተ እናመርመሩ፣ ንኣኻትኩም እምበር ንርእሶም ከም ዘየገልገሉ ተገልጸሎም። እዚ እውን በቲ ካብ ሰማይ እተላእከ መንፈስ ቅዱስ ገይሮም ወንጌል ዝሰበኹልኩም ሕጂ ተነግረልኩም መላእኽቲ ናብኡ ክጥምቱ ይብህጉ እዮም። እምበኣር ኩለን ጽሑፋት ብዛዕባ የሱስ እየን ዝምስክራ። ኣብ ሃዋርያ ጳውሎስ ዝጸሓፎ ኣብ ቆሎሴ መልእኽቲ ጳውሎስ ናብ ሰብ ቆሎሴ ምዕራፍ 2 ቁጽሪ 16ን 17ን እንተንቢብና እዚ ጽሑፍ እዚ ከምዚ ዝብል ምስክር ንረክብ። እንታይ ይብል? ደጊም ኢሉ ጳውሎስ ብብልዕን መስተን ወይስ ብምብዓል በዓላት ወይስ ብሰርቂ ወርሒ ወይስ ብሰናብቲ ዝመጸ ሓደ እኳ ኣይፍረደልኩም። እዚ ነቲ ዝመጽእ፣ መን እቲ ዝመጽእ? ነቢያት ክመጽእ እዩ ኢሎም ተነበይሉ ክርስቶስ። እዚ ነቲ ዝመጽእ ጽላሎቱ ኮይኑ እዩ ጸኒሑ፣ እቲ ስጋ ግና ክርስቶስ እዩ ይብለና። እምበኣር ኣብ ብሉይ ኪዳን እንረኽቦ ብዛዕባ ብልዕን መስተን፣ ኣብ ብሉይ ኪዳን እንረኽቦ ብዛዕባ በዓላት፣ ኣብ ብሉይ ኪዳን እንረኽቦ ናይ ሰርቂ ወርሒ፣ ኣብ ብሉይ ኪዳን እንረኽቦ ናይ ሰናብቲ ነገር የሱስ ክርስቶስ ዘመልክት ብዛዕባኡ ከም ዝዛረብ ኣጸቢቕና ክንርዳእ ይግባእ። ሙሴ እኳ ንርእሱ ኣብ ከረን ምስ ደየበ ካብ ሰማይ ቤት መቕደስ ክሰርሕ ራእይ ኣርእይዎ። ከመይ ጌርካ ከም ትሰርሕ ተጠንቀቕ ኢልዎ። እታ ቤት መቕደስ ሙሴ ዝረኣያ፣ እግዚኣብሔር ዝረኣዮ ንሱ የሱስ ክርስቶስ ከም ዝኾነ፣ ንሱ ድማ ነታ ምስሊ ዝነበረ ጽላሎት ባዕሉ ቤት መቕደስ ኣምላኽ ከም ዝኾነ ተዛሪቡ ኣሎ። ኣብዚ ወንጌል ዮሃንስ ሒዝናዮ ጸናሕና መጽሓፍ ኣብ ካልኣይ ምዕራፍ ሲ ዘገርም ቃል ተዛሪቡ። ኣይሁድ ክሳዕ ዝገርሞም እንታይ ኢሉ? ካልኣይ ምዕራፍ ወንጌል ዮሃንስ ቁጽሪ 14፣ ኣብ ቤተ መቕደስ ከኣ ኣብዑርን ኣባጊዕን ኣራግብን ዝሸጡ ሸረፍቲ ተቐሚጦም ረኸበ። ካብ ገመድ መግረፊ ገይሩ ኸዓ ምስተን ኣባጊዕን ኣብዑርን ንኹሎም ካብ ቤት መቕደስ ኣውጾም። ንወርቂ እቶም ሸረፍትን እውን ፋሕ ኣበሎ። ንሰደቓኦም ከኣ ደንከለ። ነቶም ሸየጢ ኣራግብ ድማ እዚ ካብዚ ኣልዕልዎ፣ ንቤት ኣቦይ ቤት ዕዳጋ ኣይትግበርዎ በሎም። ደቀ መዛሙርቲ ኸዓ ቅንኣት ቤትካ በልዓኒ ጽሑፍ ከም ዘሎ ዘከሩ። ሽዑ ኣይሁድ እዚ ትገብር ካብ ኮንካስ እንታይ ትእምርቱ ከተርእየና ኢኻ ኢሎም መለስሉ። የሱስ ድማ ነዛ ቤት መቕደስ እዚኣ ኣፍርስዋ፣ ኣነ ኸዓ ብሰለስተ መዓልቲ ኸልዕላ እየ ኢሉ መለሰሎም። እቶም ኣይሁድ ከኣ እዛ ቤት መቕደስ እዚኣ ብ46 ዓመት እያ እተሃንጸት፣ ንስኻ ዶ ብሰለስተ መዓልቲ ኸተልዕላ ኢኻ በልዎ። ንሱ ግና ብዛዕባ መቕደስ ስግኡ እዩ እተዛረበ። ስለዚ ኸዓ ካብ ምዉታት ምስ ተንስአ ደቀ መዛሙርቱ እዚ ከም ዝበሎም ዘከሩ፣ በቲ ጽሑፍን በቲ የሱስ ዝበሎ ቃልን ድማ ኣመኑ ይብለና። ሕራይ እምበኣረ ኣስተውዒልና ክንከውን ተስፋ ይገብር። ኩለን ጽሑፋት ብዛዕባ የሱስ እየን ዝምስክራ። ሙሴ መጺኡ ብዛዕባ የሱስ መስኪሩ ከይዱ። ነቢያት መጺኦም ብዛዕባ የሱስ መስኪሮም ከይዶም። ዮሃንስ መጥምቕ መጺኡ ብዛዕባ የሱስ መስኪሩ ከይዱ። ኩሎም እቶም ምስኡ ዝነበሩ ሃዋርያት ብዛዕባ የሱስ መስኪሮም ከይዶም። መንፈስ ቅዱስ ካብ ሰማይ ምስ ተላእከ ድማ የሱስ ጎይታ ምዃኑ ክንምስክር መጺኡ። ስለዚ ኣብዚ ወንጌል ዮሃንስ ሓምሻይ ምዕራፍ ካብ ቁጽሪ 30 ክሳዕ መወዳእታ እንተንቢብኩሞ እቶም ዝመስከሩ ኣብኡ ተገሊጾም ኣሎ። ኣቦይ ብዛዕባይ መስኪሩ ኢሉ። ስለዚ ኣብ ማቴዎስ ምዕራፍ 3 ቁጽሪ 17 የሱስ ክርስቶስ ኣብ ሩባ ዮርዳኖስ ክጥመቕ ከሎ ካብ ላዕሊ ካብ ደመና እዚ ብኡ ዝሰመርኩ ፍትው ወደ እዩ፣ ንዕኡ ስምዕዎ ኢሉ እግዚኣብሔር ኣቦ መስኪሩ፣ መንፈስ ቅዱስ ድማ ኣብ ልዕሊኡ ዓሪፉ። ኣብ ማቴዎስ 17 ፍቕዲ 5 ድማ ዮሃንስን ጴጥሮስን ያዕቆብን ኣብ ሙሴን ኤልያስን ዝነበርዎ ብራእይ እግዚኣብሔር ኣቦ ሽዑ ድማ መስኪሩ፣ እዚ ብኡ ዝሰመርኩ ፍቱው ወደይ እዩ፣ ንዕኡ ስምዕዎ ኢሉ። እምበኣር ኩሎም ብዛዕባኡ ካብ መስከሩ ንየሱስ ክንቅበሎ ብግዲ እዩ። ኪንየው እቲ ጽሑፍ እንተሓሰብና ናይ ርእስና ወሲኽና ኣለና እሞ መጽሓፍቲ ምብዛሕ ኣይኮነን ቁም ነገሩ፣ መጽሓፍቲ ምውሓድ ኣይኮነን ቁም ነገሩ፣ እቶም ጽሑፋት ብዛዕባ መን ይምስክሩ እዩ ቁም ነገሩ። እሞ ብዛዕባ የሱስ ካብ መስከሩ እታ ህይወት ዘለኣለም ዝህበና ንሱ ስለ ዝኾነ ንዕኡ ክንቅበሎ መስኪሮም ኣለዉ እሞ ንየሱስ ብምቕባል ሎሚ ናይ ዘለኣለም ህይወት ክትረኽቡ እመኽረኩም ኣለኹ። የሱስ ተዛረቦ ቃል ክዛረብ እየ፣ ወዲኤ ኸኣ ኣለኹ። በቲ ንሱ ዝለኣኾ ኣይኣመንኩምን፣ ቃሉ እውን ኣይሓደረኩምን። ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምርወን ኣለኹም። ንሳተን ከኣ ብዛዕባ እየን ዝምስክራ። ህይወት ምእንቲ ክትረኽቡ ናባይ ክትመጹ ኣይትደልዩን ኢኹም። ሎሚ ድልየት እንተልዩኩም ናብ የሱስ ንዑ፣ ህይወት ዘለኣለም ክትረኽቡ። እዚ ወደሓንኩም። ብሩኽ ምሸት። በዚ ቃል እዚ ተባረኹ። ኣሜን። የሱስ።